ሓደ ምሸት እዩ ኣብ ከተማ ፓሪስ። ሓደ ድሪስ ዝተባህለ መንእሰይ ንዓምኡ ፊሊፕ ንኸዛውሮ ኣብ መኪና ከለዉ ንርእዮም። እንተኾነ ግን እቲ ዝነበረ ናይ መኪና ክራውድድ ዓቕሉ ስለ ዘጸንቀቖ ድሪስ ብዘይፍቀደሉ መንገዲ ኣትዩ ብፍጥነት ክዝውር ይጅምር። ወላ እኮ ብዘይግብኦ መንገዲ ይኸይድ ከም ዘሎ ዝሕብር ታቤላታት ተነበረ፣ ወላ ሓንቲ ግዲ ዘይብሉ ድሪስ ግን ነቲ ናይ ትራፊክ ታቤላታት እንዳረኣየ መንገዲ ይቕጽል። ብዙሕ ከይጸንሐ እውን ናይ ፖላይስ ኣድህቦ ስለ ዝሰረቐ ብዙሓት ፖላይስ ክጎይዎ ይጅምሩ። ሕጂ እውን እንተኾነ ድሪስ ብዙሕ ከይተሸርሸረ ንዓምኡ ፊሊፕ ብ100 ዶላር ዶ ነትሕዝ ካብዞም ፖላይስ ክሃድም ይኽእል እየ ኢሉ ምስ ዓምኡ ከትሕዝ ከሎ ንርእዮ። እንተኾነ ግን ኣብ ሓደ ቢንቶ ምስ ኣተዉ ብቕድሚኦም እውን ካልኦት ፖላይስ ጸኒሖም ንድሪስ ሕዝዎ። ወላ ኣብዛ ሰዓት እዚኣ እውን ቅንጣብ ፍርሒ ዘይብሉ ድሪስ እታ ቁማር ንቐይራ ብ200 ዶላር እዞም ፖላይስ ኣብ ክንዲ ዝኣስሩና ተመሊሶም መሪሖም ክወስዱና እዮም ኢሉ ካልኣይ ግዜ ምስ ዓምኡ ፊሊፕ የትሕዝ። ኣብ መጀመርታ እኮ እቶም ፖላይስ ንብጎንፃዊ መንገዲ ንድሪስ ተዘራረብዎ። ድሪስ ግን ብስርሖም ከይተገደሰ ብላዕሊ ኮይኑ ስለምንታይ ጠጠው ተብሉኒ? ኣነ እኮ ኣብ ኣፍ ደገ ሞት ዝበጽሐ ሰብ እየ ሒዘ ዝኸይድ ዘለኹ እንዳበለ ፊሊፕ ኣብ ኣፍ ደገ ሞት ከም ዘሎ ገይሩ ይነግሮም እሞ እቶም ፖላይስ ድማ ናይ ድሪስ ዘረባ ወላ እኮ ተዘይኣመንዎ ብድሕሪት ዓረብያ ናይ ስንኩላን ተጻዒኑ ኣብ ቅድሚት ድማ ፊሊፕ ብኣፉ ዓፍራ እንዳውፅአ ፈንጠርጠር ክብል ጸንሖም። ነዚ ናይ ክልተ ጽሉላት ድራማ ኣሚኖም ድማ ብኡ ንብኡ ናብ መኪናኦም ኣትዮም ናይ ፖሊስ ድምፂ እንዳገበሩ ቀቅድሚኦም መሪሖም ናብ ሕክምና ክወስድዎም ይጅምሩ። ኣብታ ሓደ ድማ ድሪስን ፊሊፕን ኣብ መኪናኦም ኮይኖም ነዚ ዓወትካ ድኹን ጨርመላ ሉንጊኒ እንዳበሉ ደርፎም ወሊዖም እንዳሳዕስዑ ክኸዱ ከለዉ ንሪኦም። ኣብቲ ሆስፒታል ምስ በጽሑ ድማ እቶም ፖላይስ ብኡ ንብኡ ይኸዱሎም እሞ ድሪስ ሽጋራ ወሊዑ ምስ ፊሊፕ ኮይኖም ክስሕቡ ይጅምሩ። ናይ ኢመርጀንሲ ጻውዒት ስለ ዝመጾም ድማ እቶም ሓኻይም እንዳጎዩ ናብኡ ዝመጽሉ ሰዓት ድሪስ ተቓላጢፉ ካብቲ ቦታ ንፊሊፕ ሒዝዎ ይኸይድ። ናይዞም ክልተ ሰባት ዕርክነት ግን ሕጂ ዘይኮነ ቅድሚ ዝተወሰነ ኣዋርሕ እዩ ዝጅምር። ድሪስን ፊሊፕን ከመይ ከም ዝተራኸቡ ንኽንርዳእ እምበር ትርኢትና ብዝኽሪ ንድሕሪት ይመልሰና። ፊሊፕ ምስ ማጊ ዝተባህለት ናቱ ኣሲስታንት ኮይኑ ንዕኡ ዝከናኸኖ ሰራሕተኛ ንምድላይ ኣብ ናይ ሰራሕተኛ ናይ ምቑጻር መደብ እዩ ዘሎ። እንተኾነ ግን እቶም ኩሎም ዝመጹ ሰራሕተኛታት ከም ተራ ሰባት እምበር ዝኾነ ዝምስጥ ነገር ስለ ዘይነበሮም ፊሊፕ ሙሉእ መዓልቲ ምስኡ ዝውዕሉ ሰባት መሰልቸዋት ክኾኑ ስለ ዘይደለየ ንኹሎም ይነጽጎም እዩ ነይሩ። ኣብዚ ሰዓት እዚ እምበር ድሪስ ዝመጸ። ድሪስ ጌና ተርኡ ከይኣኸለ ከሎ ጠኒኑ ናብቲ ውሽጢ ይኣቱ እሞ ኣነ ነዚ ስራሕ ዝደልየ ዘለኹ ከይመስለኩም፣ ድሌተይ ኣብዚ ስራሕ እዚ ክቑጸር ከም ዘይክእል ኣብዘን ክልተ ወረቐት ፈርሙለይ እሞ ናይ ስራሕ ዝሰኣነ ሰብ መንግስቲ ዝህቦ ድጎማ ንኽረክብ ጥራይ እየ ዝደሊ ብምባል ነቲ ስራሕ ከም ዘይደልዮ ይነግሮ። እዚ ጊንጢ ባህሪ ናይ ድሪስ ድማ ኣብ ዓይኒ ፊሊፕ ከም ዝኣቱ ይገብሮ። ቀጺሉ ድማ ፊሊፕ ጽባሕ ተመለስ ወረቐትካ ተፈሪሙ ክጸንሓልካ ይብሎ። ብድሕሪ እዚ ድሪስ ኣብ ሓደ ትሑት መነባብርኡ ገዛውቲ ምስ ብዙሓት ቆልዑ ከም ዝነብር ንርዳእ። ካብ ምሒር ምብዝሖም ወላ ነብሱ እንዳተሓጸበ ከሎ ክርብሽዎ ከለዉ እውን ነስተውዕለሉ። ሳላ ሚና ዝተባህለት ዓባይ ሓፍቶም ግን ነቶም ቆልዑ ተውጻሉ እሞ ድሪስ ሻወር ወዲኡ ናብ ፊኒስትራ ገጹ ይጽጋዕ እሞ ብደገ ካልእ ኣዳማ ዝተባህለ ሓዉ ካብ ሓንቲ ክብርቲ መኪና ክወጽእ ከሎ ይርእዮ። ሽዑ ኣዳማ ንገዝኡ መጺኡ ድማ ኣብ ትምህርቲ ከም ዝወዓለ ነጊርዎም ተመሊሱ ሓንቲ ቦርሳ ሒዙ ንደገ ይወጽእ። ነዚ ነገራት ክከታተል ዝጸንሐ ድሪስ ድማ ኣብ ልዕሊ ኣዳማ ዝነበሮ ጥርጣረ ሙሉእ ብሙሉእ የረጋግጽ። ቁሩብ ጸኒሓ እውን ኣዲኦም ትመጽእ እሞ ድሪስ ኣብ ቫኬሽን ከም ዝነበረ ነጊሩ ነዲኡ ሓንቲ ፍልይቲ ናይ እንቃቑሖ ቅርጺ ዘለዋ ጊፍቲ ይህባ። ኣዲኡ ግን ነቲ ናተይ ህያብ ግዳ ከይገበረት ናብ ዝጠፋእኻ ጠፊእኻ ካብኡ ዝገደደኻ ትሕስወኒ ኣለኻ ትብሎ እሞ ድሪስ ዋላ ከረዳእ እንተፈተነ ኣዲኡ ግን ኣመና ተቐይማትሉ ስለ ዝነበረት ናትካ ባዕልኻ ትፈልጥ፣ ነዞም ደቀይ ግን ሕማቕ ኣብነት ትኾኖም ስለ ዘለኻ ገዛይ ገዲፍካለይ ውጻእ ብምባል ካብ ገዛኣ ትሰጎ። ድሪስ ድማ ንምሸቱ ምስቶም ደቂ ገዛውቱ ምሲኡ ብንግሁ ወረቐቱ ንምውሳድ ናብ ናይ ፊሊፕ ገዛ ይኸይድ። ሽዑ ሓንቲ ቬና ትበሃል ሰበይቲ ተቐበሎ። ቬና ሓላዊት ገዛ ናይ ፊሊፕ ክትከውን ኮላ ንድሪስ ድማ ናይ ፊሊፕ ሓላዊ እንድሕር ኮይንካ እዚ ትሪኦ ዘለኻ ክፍሊ ከም መደቀሲኻ ክትወሃብ ትኽእል ኢኻ እንዳበለት ኣብቲ ገዛ ተዛውሮ እሞ ድሪስ ድማ ብጽባቐ ናይቲ ገዛ ተገሪሙ ዓይኑ ክሳዕ ዝወፅእ ይኸውን። ብድሕሪ እዚ ናብ ፊሊፕ ይኸይድ እሞ ፊሊፕ ንድሪስ ወረቐቱ ዳሊሎ ከም ዘሎ ይነግሮ እሞ ብተወሳኺ ግን ድሪስ ናቱ ሓላዊ ኮይኑ ንኽሰርሕ ናይ ስራሕ ዕድል ከም ዘለዎ ይነግሮ። ነቲ ገዛ ምስ ረኣየ እቲ ዋላዊ ኢሉ ዝነበረ ድሪስ ድማ ነዛ ዕድል ንኽጥቀመላ እዚ ስራሕ ንሓደ ወርሒ ንኽፍትኖ ይሰማማዕ። ፊሊፕ ግን ሓደ ወርሒ ትበል በዚ ዝርእየካ ዘለኹ ጌና ክልተ ሰሙን ከማን ተጸኒሕካ ኢኻ እንዳበለ ክዋዘዮ ይጅምር። ሽዑ ድሪስ ሳንጡ ናብቲ ገዛ ምስ ኣተዎ ድማ ከመይ ገይሩ ንፊሊፕ ክከናኸኖ ከም ዘለዎ ከርእይዎ ይጅምሩ። በብሓደ ድማ ከመይ ገይሩ እግሩ ንኸይላገብ ክሕልዎ ከም ዘለዎን ከመይ ገይሩ ድማ ካብ ዓራት ናብቲ ዊልቸር ክወስዶ ከም ዘለዎን ኣብ ሻወር ድማ ተጠንቂቑ ክሓጽቦ ከም ዘለዎን ይምህርዎ እሞ ንድሪስ ልዕሊ ኩሉ ዘኸበዶ ነገር እንድሕር ኣሎ ግን ቀልቀሉ ከይተረፈ ከኣልየሉ ከም ዘለዎ ምስ ነገርዎ እዩ። በዚ ድማ ድሪስ ሓሪቑ ጸርጸር ክብል ከሎ ንሪኦ። ዘንጸርጸረ ተንጸርጸረ ግን ሓንሳእ ነቲ ስራሕ ስለ ዝኣተዎ ንኹሉ ነገር ከም ቅቡል ይወስዶ። ሽዑ ኣብቲ ኣፍ ደገ ኮይኑ ሳንድዊች እንዳበልዐ ከሎ ድማ ኤሊሳ ዝተባህለት ጓሉ ንፊሊፕ ምስ ኣፍቃሪያ ናብቲ ቦታ ትመጽእ እሞ እዞም ክልተ ፍቑራት ናይ በይኖም ግዜ ከሕልፉ ምስ ጀመሩ ግን ድሪስ ካብቲ ዝወዓሎ ገዲድዎ ቀልጢፉ ካብቲ ቦታ ይሰጉም። ብድሕሪ እዚ ድሪስ መዓልታዊ ናይ ፊሊፕ ውዕሎ ቀልጢፉ ክለማመዶ ይጅምር። ኣብቲ መጀመርታ ወላ እኮ ሓደ ሓደ ጌጋታት ይገብር እንተነበረ ቀስ ብቐስ ግን ጽቡቕ እንዳጸረየ ይመጽእ። ከምኡ እውን ንፊሊፕ ዝመጽኡ ደብዳቤታት ነናብ ናቱ ፋይል ከእትዎ ከም ዘሎ ተማሂሩ ብግቡእ ነናብ ዝግብኦ ፋይል ከእትዎ ከሎ ንሪኦ። መብዛሕትኡ ደብዳቤ ከንብቦ ወላ እኮ እንተተፈቐደሉ ሓንቲ ደብዳቤ ግን ነይራ። ፊሊፕ ፈጺምካ ከይትኸፍታ ኢሉ ዘጠንቅቖ። ቀጺሉ ኸኣ ናይ ማሳጅ ደብዳቤ ይርኢ እሞ ወላ እኮ ፊሊፕ ጓሓፎ እንተበሎ ድሪስ ግን ካብዚኣ ንላዕሊ ተገድስ ደብዳቤ ከማን የላን ኢሉ ነታ ደብዳቤ ባዕሉ የቐምጣ። ሽዑ ነታ ማጊ ዝተባህለት ኣሲስታንት ናይ ፊሊፕ ክላኸፋ ወላ እንተፈተነ ክሰምረሉ ይከኣለን። ብዘይካ እዚ እውን ድሪስ ሓደ ሓደ ግዜ ነቶም ደብዳቤ ዝለኣኹሉ ናይ ማሳጅ ኣዋልድ ጸዊዑ ማሳጅ ክገብር ከሎ ንሪኦ። ሓደ መዓልቲ ድማ ይቮን ድሪስ ስለ ዝደንጎየ ናብ ክፍሉ መጺኣ ትጽውዖ እሞ ዘይሓሰበቶ ግን ኣብቲ ናቱ ቦርሳ ካራ ትረክብ። በዚ ነገር እዚ ድማ ኣብ ልዕሊ ድሪስ ወላ እኮ ተተጠራጠረት የነቫ ውሽጣ ጌራቶ ግን ስቕ ትብል። ብድሕሪ እዚ ድሪስ ናይ ሎማዓንቲ ስርሑ ንፊሊፕ ብመኪና ምዝዋር እዩ። ሽዑ እታ ዘዛውረሉ መኪና ድማ ሓንቲ ናይ ቀደም ቫን ምዃና ይሪኣ እሞ ካልኦት ሞዴል መካይን ከለዋኻ ንዓኻ ከም ንብረት ኣብዛ ቫን ጽዒነ ይወስደካኒ ብምባል ናብ ሓንቲ ተዓሺጋ ነዊሕ ዓመት ኮፍ ኢላ ዝነበረት ሞዴል መኪና የደይቦ። ወላ እኮ ንፊሊፕ ቀስ ጌርካ ውሰዶ ተባሂሉ ሓቢሮሞ እንተነበሩ ኣይግዳዱ ድሪስ ግን ጌና ካብቲ ገዛ ከይወፅእ ብፍሉይ ናህሪ ድሪፍት ክገብር ከሎ ንሪኦ። ነዚ ድምፂ ዝሰምዐት የኖቭ ድማ ናይ ድሪስ ተግባራት ፈጺሙ ደስ ኣይበላን። ሽዑ ካብቲ ገዛ ክወፁ ምስ በሉ ግን ኣብቲ ኣፍ ደገ እቲ ገዛ ሓንቲ መኪና ጠጠው ኢላ ምሕላፍ ትኸሎም። ኣብ ኣዲስ ኣበባ ዝኾነ ዓይነት ናይ በርዝደይ፣ ናይ ቤቢ ሻወር ከምኡ እውን ናይ ብራይድ ቱ ቢ ናይ ሽምግልና መደባት ምስ ዝህልወኩም ከነኣን ዲኮር ኤንድ ሰርፕራይዝ ፕላነር ምርጫኹም ይኹን። ከነኣን ዲኮር ዝተፈላለየ ዓይነታት ዲኮር ብርትዓዊ ዋጋ ብባህላውን ዘመናውን ቅዲ ጌርና ክነዳልወልኩም ኢና እንዳበሉ ከምኡ እውን ዝኾነ ናይ ሰርፕራይዝ መደብ ምስ ዝህልወኩም ኣብ ገዛ ይኹን ኣብ ደገ ባዕልና መደብኩም ክነድምቐልኩም ኢና ይብልኹም ኣለዉ። ከነኣን ዲኮር ኤንድ ሰርፕራይዝ ፕላነር። ንከነኣን ዲኮር ኤንድ ሰርፕራይዝ ፕላነር ክትረኽብዎም ምስ ትደልዩ ድማ በዚ ቁፅሪ እዚ ክትድውሉሎም ትኽእሉ ኢኹም። ካብዚ ቀጺለ እምበኣር ናብ ፊልምና ከሕልፈኩም ምሳኹም ዘለኹ ሓውኹም ዊና እየ። ሰናይ ምክትታል። ወላ እኮ ኣብቲ ኣፍ ደገ ናይቲ ገዛ ፓርኪንግ ምግባር ከም ዘይፍቀድ ዝሕብር ታቤላ እንተነበረ እቲ ኣውቲስታ ግን ትዕቢተኛ ስለ ዝነበረ ኣብኡ ፓርኪንግ ገይሩ ይጸንሖም። በዚ ድማ ድሪስ ሓሪቑ ነቲ ኣውቲስታ ጎቲቱ የውፅኦ እሞ ካልኣይ ግዜ እዚ ታቤላ ይረኣኽዎን ከይትብለኒ ካብ ሕጂ ኣብዚ ቦታ ፓርኪንግ ከይትገብር ኢሉ የጠንቅቖ። እዚ ድማ ንፊሊፕ ወላ እኮ ተሐጎሶ። የነፍ ግን ሕጂ እውን ብናይ ድሪስ ስራሕ ሓሪቓ ከም ዘላ ንሪኣ። ብድሕሪ እዚ እዞም ክልተ ሓደሽቲ ዕሩኽ ናብ ሓደ ናይ ስእሊ ሚውዚየም ይኸዱ እሞ ሽዑ ፊሊፕ ንሓንቲ ቅብኣ ክገዝኣ ምስ ደለየ ድማ ድሪስ ኣብ መንጎ ኣትዩ ኣብ ሓደ ጻዕዳ ቦርድ ቀይሕ ቀለም ስለ ዝፈሰሰ ኣሽሓት ዶላራት ከፊልካ ክትገዝኦ ይብሎ። ቀጺሉ ድማ ፊሊፕ ምስ ሓደ ናይ ቀደም ዓርኩ ይራኸብ እሞ እቲ ዓርኩ ድማ ንፊሊፕ ካብ የነፍ ጀሚርካ ኩልና በዚ ኣምጺኻዮ ዘለኻ ሓድሽ ሰራሕተኛ ተሻቒልና ኢና ዘለና። እቲ ምንታይሲ ኩሉ ስርሑ ጠገለ ይብሉን ከምኡ እውን ቅድሚ ሕጂ ገበን ሰሪሑ ተኣሲሩ ዝነበረ ገበነኛ እዩ ይብሎ እሞ ፊሊፕ ግን በዚ ናይዚ ዓርኩ ዘረባ ብዙሕ ኣይተገረመን። እኳ ደኣ ንድሪስ ፈትይዎ ከም ዘሎን ንሱ ምስኡ ክህሉ ከሎ ድማ ከም ንእሽተይ ቆልዓ ከም ዝቕየርን ምስኡ ከም ዝዘናጋዕን ይነግሮ። ንማጋሊ ክላኸፋ ሓሲቡ ሕጂ እውን ዘይሰለጦ ድሪስ ምስ የነፍ ኮይኑ ክሽነ ክድረር ይጅምር። ኣብቲ ውሽጢ ድማ ፊሊፕን ማጋልን በይኖም ኮይኖም ሓንቲ ደብዳቤ ክጽሕፉ ከለዉ ንርእዮም። ሽዑ በታ ናቱ ናይ ፊሊፕን ሬድዮ ገይሩ ዘዕልልዎ ዘለዉ ክሰምዖም ይፍትን እሞ የነፍ ግን ነታ ሬድዮ ዓጽያ እዚ ዘረባ እዚ ናይ በይኖም እዩ ብምባል ናብ ሓንቲ ኤሌኖራ ዝተባህለት ናይ ኦንላይን ኣፍቃሪቱ ንፊሊፕ ዝጸሓፍ ዘሎ ደብዳቤ ደብዳቤ ይጽሕፉ ከም ዘለዉ ትነግሮ። እቲ ኣይትኽፈቶ ዝብለካ ደብዳቤ ድማ ካብኣ ዝመጾ ደብዳቤ ብምባል ብዛዕባ ናይ ፊሊፕ ናይ ፍቕሪ ህይወት ትነግሮ እሞ ወሲኻ ኸ ክሳብ ሕጂ ግን ብኣካል ተራኺቦም ከም ዘይፈልጡን ፍቑራት ንኽትብሎም ዘጸግመካ ዓይነት ርክብ ከም ዘለዎም ትነግሮ። ድሪስ ድማ ትቕብል ኣቢሉ ብዛዕባ ፍቕሪ ካብ ኣልዓልኪ ደኣ ናትክን ናይዚ ኣብዚ ገዛ ዘሎ ጌርዲነር ጉዳይን እንታይ እያ ብምባል ፊሊፕ ከም ዘዋዛዋዛ ንየነፍ ኮቲምላ ይኸይድ። ድሪስ እታ ምስ ፊሊፕ ተራኽቦ ሬድዮ ድምፂ እንዳገበረት ትርብሾ እሞ ኣብ መጀመርታ ወላ እኳ ዓጺዋ ክድቅስ እንተበለ ነብሱ ምግባር ኣብይዎ ግን ናብ ፊሊፕ ይኸይድ። ኣብዚ ሰዓት እዚ ድማ ፊሊፕ ሓሚሙ ኣብ ሕማቕ ኩነታት ይጸንሖ እሞ ረስኒ ገይሩሉ ስለ ዝነበረ ድማ ረስኑ ንኽሕሾ ብምባል ጥሉል ጨርቂ ኣምጺኡ ኣብ ግንባሩ ይገብረሉ። እዚ ነገር እዚ ንፊሊፕ ንዝተወሰነ ሰዓታት ከም ዝሕሾ ወላ እኮ ገይርዎ እንተነበረ ተመሊሱ ግን ካልኣይ ግዜ ፊሊፕ ትንፋስ ክሳዕ ዝሓጽሮ መሊሱ ክሓሞ ይጅምር። ሽዑ ጽሩይ ኣየር ንምቕባል ኢሉ ድማ ድሪስ ንፊሊፕ ናብ ዓረብያ ኣውሪዱ ናብ ጎደና ሒዝዎ ይወጽእ። በዚ ድማ ፊሊፕ ድሕሪ ነዊሕ ዓመታት ንመጀመርታ ግዜ ብምሸት ኣብ ፓሪስ ክዛወር ይጅምር። ቀጺሉ ኸኣ ፊሊፕ ንድሪስ እቲ መድሃኒታት ወላ እኮ ካብ ቃንዛ ክከላኸለለይ እንተኸኣለ ነዚ ሎማዓንቲ ዘጋጠመኒ ብርትዕ ዝበለ ቃንዛ ግን ከምዚ ንስኻ ዝገበርካዮ ምዝንጋዕ ይፈውሱ ብምባል ድሪስ ንፊሊፕ ሒዝዎ ምውፅኡ ጽቡቕ ውሳነ ምዃኑ ይነግሮ። ዋዛ ዘይምነዎ ድሪስ ግን ኣብቲ መንገዶም ሓደ ሓደ ኣዋልድ ይርኢ እሞ በዚ ዘለኻዮ ኩነታት ብወላ ሓንቲ ጓል ክትዓግብ ኣይትኽእልን ኢኻ። እንተኾነ ግን ሓደ ሓደ ግዜ ከምዚ ኣነ ዝጽውዖ ማሳጅ ኣብ እዝንኻ ጥራይ ማሳጅ ንኽገብራልካ እንተጌርካ ባህታ ክፈጥረልካ ይኽእል እዩ ብምባል ንየነፍ ሓሊፉ ሕጂ እውን ንዓምኡ ፊሊፕ ከራስኖ ከሎ ንርእዮ። ቁሩብ ጸኒሑ እውን ፊሊፕ ቃንዝኡ ይለዓሎ እሞ ድሪስ ድማ ካብቲ ዘትክኾ ዝነበረ ሽጋራ እንተሓሾ ኢሉ ናብ ኣፉ ይውትፈሉ። ፊሊፕ ፋልማዩ ኮይኑ ኣብ መጀመርታ ወላ እኮ ተስዓሎ፣ ዳሕራይ ግን እንዳፈተዎ ክመጽእ ከሎ ንርእዮ። ብድሕሪ እዚ እዞም ክልተ ኣዕሩኽ ናብ ሓደ ሬስቶራንት ኣትዮም ክልቲኦም ጽቡቕ እንዳሰሓቑ ክዕልሉ ከለዉ ንርእዮም። ቀጺሎም ከኣ ናይ ልቦም ክዕልሉ ይጅምሩ እሞ ፊሊፕ ከመይ ኢሉ ንሰበይቱ ከም ዝተላለያ ንድሪስ ክዕልሎ ይጅምር። ፊሊፕን ሰበይቱን ጌና ተምሃሮ ከለዉ እዮም ተላልዮም። ዝተወሰነ ዓመታት ኣብ ፍቕሪ ጸኒሖም ድማ ተመርዕዮም ናብ ሓዳር ይኣትዉ እሞ እንተኾነ ግን በዓልቲ ቤቱ ሓሙሽተ ግዜ ጥንሲ ከም ዝኸዳን በዚ ጉዳይ እዚ ድማ ናብ ክሓዊ ዘይክእል ናይ ኣእምሮ ካንሰር ከም ዘስዓበላን ይነግሮ። ኣብ መወዳእትኡ ድማ ነዛ ሕጂ ትሪኣ ዘለኻ ኤሊሳ ጓለይ ካብ እንዳ ኦርፋን ክነዕብያ ወሲና። በዓልቲ ቤተይ ግን ብዙሕ ከይጸንሐት ድሕሪ ውሑዳት ዓመታት ዓሪፋ ብምባል በዓልቲ ቤቱ ብህይወት ከም ዘየላ ይነግሮ እሞ ፊሊፕ ቅድሚ ሕጂ ውድድር ዘለዎ ጸወታ ናይ መኪና ቅድድም ካልእ እውን ናይ ዛንኬላ ቅድድም የዘውትር ከም ዝነበረ ይነግሮ። ናይ ሓደ መዓልቲ ድማ ናይ ዛንኬላ ውድድር ኣብ ዝገብረሉ ዝነበረ ግዜ ሕማቕ ንፋስ መጺኡ መኣዝኑ ስሒቱ ከም ዝወድቕ ከም ዝገበሮን ካብታ ዕለት እቲኣ ጀሚሩ ድማ ኣብ ዳሕረዋይ ክፋል ናይ ርእሱ ተሃሪሙ ፓራላይዝ ከም ዝኾነ ይነግሮ። እንተኾነ ግን ፓራላይዝ ኮይንካ ምንባር ዘይኮነ ብዘይታ ዘፍቅራ ሰበይቱ ምንባር ልዕሊ ዓቕን ከቢድዎ ከም ዝነበረ ይነግሮ። ከምዚ ኢሎም ነዊሕ ድሕሪ ምስሓቕ ድሪስ ሓደ ወርሒ ከም ዝመልአ ይዝክር እሞ ካብ ሕጂ ንደሓር ብወግዒ ስራሕካ ክትጅምር ትኽእል ኢኻ። ቀዲምካ ግን ነታ ካብ ገዛይ ዝሰረቕካያ እንቋቑሖ ክትመልሳ ኣለካ። እቲ ምንታይሲ ሰበይተይ ዝገደፈትለይ መዘከርታ እዩ። ንስኻ ካብ ትመጽእ ኸኣ ሓንቲ ጎዲላ ኣላ ብምባል ነታ ወርቃዊት እንቋቑሖ ክመልሳ ከም ዘለዎ ይነግሮ። ብድሕሪ እዚ ድሪስ ናብ ሓፍቱ ይኸይድ እሞ ሓፍቱ ሚና ግን ንምንታይ ኢኻ ደው ኢለልካ ክትቅበለኒ ዘይቀነኻ? ሕጂ ግን ነታ ዘምጻኻያ እንቃቑሖ ክትብል ትረኽበኒ ኣለኻ ምሽ ትብሎ እሞ ወሲኻ እውን ፖላይስ ንገዝኦም መጺኦም ብዛዕባኡ ከም ዝሓተቱ ትነግሮ። ቀጺሉ እውን ናብ ኣዳማ ሓዊ ይኸይድ እሞ ልዕሊ 30 ግራም ዝኸውን ድራግ ሒዙ ከም ዝጸንሐ ይነግሮ። በዚ ዝሓረቐ ድማ ድሪስ ንሓዉ ናብቲ ህይወት እቲ ንኸይኣቱ ክምዕዶ ወላ እኳ እንተፈተነ፣ ሓዉ ግን ምስ ድሪስ ተባኢሱ ሕጂ እውን ናብ ሓንቲ ጽብቕቲ መኪና ክኣቱ ከሎ ንሪኦ። ሓደ መዓልቲ ድማ ፊሊፕ ንድሪስ ኣብቲ በይኖም ምስ ማጊ ኮይኖም ዝጽሕፍዎ ደብዳቤ ንኽሳተፍ የፍቅደሉ እሞ ድሪስ ድማ እቲ ዝገብርዎ ዘለዉ ቁኑዕ ኮይኑ ስለ ዘይተረኣዮ ብደብዳቤ ጥራይ 6 ወርሒ ወላ ሓንቲ ትርጉም የብሉን። ተገደደ ወይ ክድውለላ ኣለካ ወይ ከዓ ብኣካል ክትረኸባ ኣለካ ይብሎ እሞ ወላ እኮ ፊሊፕ ፍቓደኛ እንተዘይኮነ ድሪስ ግን ባዕሉ ቁጽራ ደልዩ ረኺቡ ባዕሉ ይድውለላ። ሽዑ ምስ ፊሊፕ የራኸባ እሞ ሳላ ድሪስ ከምኡ ዝገበረ ድማ ፊሊፕ መዛ ናይ ደብዳቤ ኣፍቃሪቱ ጽቡቕ ተወሃሂዶም ኣብ ዝኸዶ ኩሉ ምስኣ ክዕልል ከሎ ንሪኦ። ቅድሚ ናብ ሓደ ናይ ኦፕራ ሾው ምእታዎም እውን ምስኣ ይዕልል እሞ ኣብቲ ሾው ከዓ በቲ ዝነበረ ሓደ ሓደ ምርኢታት ድሪስ እንዳተላገጸ ንፊሊፕ ከስሕቆ ከሎ ንሪኦ። ገዝኦም ምስ ተመልሱ ድማ ድሪስ ስእሉ ክሰደላ ከም ዘለዎ ንፊሊፕ ብኽንደይ ጻዕሪ የእምኖ እሞ ኣብ መወዳእትኡ ድማ ኣብ ዊልቸር ኮይኑ ዝተሰኣላ ስእሊ ንኽሰዱላ ይሰማምዑ። ቀጺሉ ኸ ኤሊሳ ጓሉ ንፊሊፕ ናብ ናይ ድሪስ ገዛ ድሪስ ስእሊ እንዳፈተነ ከሎ ናብቲ ናቱ ክፍሊ ትመጽእ እሞ ሽጋራ እንተለዎ ተሓቶ። ወሲኻ ኸ ካብ መዓስ ኢኻ ከቐባኣይ ኮንካ እንዳበለት ምስኡ ዘይከውን ኣክሽናት ክተርኢ ትጅምር እሞ ድሪስ በዚ ሓሪቑ ንኤሊሳ ካብቲ ክፍሊ ይሰጓ። ንፊሊፕ እውን ባዕሉ ኸይዱ ክነግሮ ከም ዘለዎ ይርድኦ። ፊሊፕ ድማ ኣብቲ ሓደ ምስ ዮኖፍ ኮይኑ እታ መሪጽዋ ዝነበረት ስእሊ ካልእ ስእሊ ንኽትቅይረሉ ይነግራ እሞ ዮኖፍ ድማ ቅድሚ ፓራላይዝ ምዃኑ ዝነበረ ስእሉ እትያ እታ ናይ ዊልቸር ስእሉ ድማ ብውሽጢ ተሓብኣ። ብድሕሪ እዚ ድሪስ ናብ ፊሊፕ መጺኡ ኤሊስ እናሰራሕኩ ከለኹ ኣብ መንጎ ትርብሸኒ ኣላ ኢሉ ይነግሮ እሞ ፊሊፕ ድማ ንጓሉ ስነ ስርዓት ከም ዘትሕዛ ነጊሩ ድሪስ ክስእል ጸኒሐ ስለ ዝበሎ ግን በዛ ሓድሽ ጠባይ ናይ ፊሊፕ ይግረም። ካብዚ ዕለት እዚ እንዳሓር እምበኣር ዕርክነት ናይ ፊሊፕን ድሪስን መመሊሱ እንዳመቀረ ይመጽእ። ክልቲኦም ብሓንሳእ ክኾኑ ከለዉ ኣዝዩ ጽቡቕ ዝኾነ ግዜ እዮም ዘሕልፉ። ድሪስ ንፊሊፕ ምስኡ ናብ ዝኾነ ቦታ እዩ ሒዝዎ ዝኸይድ። ሕሉፍ ሓሊፍዎ እውን ምስኡ ናብቲ እንዳ ማሳጅ ይወስዶ። ሽዑ ካብቲ እንዳ ማሳጅ ወፂኦም ክኸዱ ከለዉ ድማ ፊሊፕ ዕለተ ልደቱ ከም ዝቐረበን ስለዚ ድማ ሓደ ፓርቲ ከዳልዎ ምዃኑን ይነግሮ እሞ እንተኾነ ግን ፊሊፕ ዓመት መጸ በርዝደይ ምድላው ኣሰልኪዎ እዩ ዘሎ። እቲ ምንታይሲ ዓመት ዓመት ብተደጋጋሚ ብህይወት ኣሎ ድዩ የለን ንምፍላጥ ካብ ብዙሕ ቦታታት ፈተውትኻ ኢና በሃልቲ ሰባት ይመጽዎ እምበር ዝገብርሉ ፍሉይ ነገር የለን። ሽዑ ፊሊፕ መስቶም ኣጋይሽ ኮይኑ ኣብቲ ጽምብል እናተዘናግዐ ከሎ ድሪስ ግን ንኤሊሳ ክደልያ ይጅምር። ድሓር እውን ኣብቲ ናታ ክፍሊ ተዓጽያ በይና ክትበኪ ትጸንሖ እሞ ድሪስ እንታይ ኮይና ከም ዘላ ምስ ሓተታ ድማ ኤሊሳ ምስ ኣፍቃሪኣ ከም ዝተፈላለየትን ኣፍቃሪኣ ድማ ከቢድ ጸርፊ ከም ዝጸረፋን ትነግሮ እሞ ድሪስ እንታይ ክሕግዘኪ ምስ በላ ድማ ኣፍቃሪኣ ንኽመልሰላ ትነግሮ። ድሪስ ሕራይ ኢሉ ዋላ እኳ ተተሰማምዓ ክትከፍሎ ምዃና ግን ይነግራ። ኣብቲ ሓደ ድማ ፊሊፕ እታ ድሪስ ዝሰኣላ ቅብኡ ንዓርኩ የርእዮ እሞ ሸርሺሩ ሸራሺሩ ድማ ብ11,000 ዶላር ከም ዝገዝኣ ይገብሮ። ድሪስ ናብቲ ጽምብል ምስ ተመልሰ ድማ ምስ የነፍ ክዕልል ይጅምር እሞ ብዕላል ዕላል እውን ንማጊ የልዕልዋ። ሽዑ የነፍ ማጊ ኣፍቃሪ ከም ዘለዋን እንተኾነ ግን ኣበይ ከም ዘሎ ግን ከም ዘይትፈልጥ ትነግሮ። እዚ ድማ ንድሪስ ምናልባት ኣፍቃሪ የብላን ማለት እዩ ዝብል ሓድሽ ተስፋ ይህቦ። ቀጺሉ ኸ ፊሊፕ ንድሪስ ይጽውዖ እሞ ጽን ኢሉ ኸ ነቲ ናይ ኦፕራ ሙዚቃ ንኽሰምዖ ይነግሮ። እንተኾነ ግን ድሪስ በቲ ሙዚቃ ክላገጽ ተዘይኮይኑ ፈጺሙ ክሰምዖ ኣይክእልን እዩ። ቀጺሉ ድማ እቶም ባንድ ምስ ወድኡሉ ባዕሉ ዲጄ ናይቲ ጽምብል ብምዃን ደርፊ ወሊዑ ክስዕስዕ ይጅምር። ንፉዕ ሳዕሳዒ ስለ ዝነበረ ድማ ብምሉኦም እቶም ዕዱማት ተኣኪቦም ምስኡ ክስዕስዑ ይጅምሩ። እዚ ድማ ንፊሊፕ ከሐጉሶ ከሎ ንርእዮ። ሽዑ ምሸት ፊሊፕ እናደቀሰ ከሎ ድማ ድሪስ ኤሎና ስእላ ከም ዝሰደደት ይነግሮ እሞ ስእላ ኣውፂኡ ምስ ረኣዮ ኸኣ እታ ጓል ኣመና ምልክዕቲ ኮይና ትጸንሕ። ከምኡ እውን ዝቕጽል ሰሙን ንፓሪስ ክትመጽእ ምዃና ነጊራቶ ብኣካል ንኽራኸቡ ይቋጸሩ። እታ ናይ ቆጸራ መዓልቲ ምስ ኣኸለት ድማ ድሪስን ዮነፍን ኮይኖም ንፊሊፕ ብዙሕ ክዳን ይመርጹሉ እሞ ኣብ መወዳእትኡ ድማ ምስኡ ትኸይድ ጽቡቕ ኣከዳድና ይመርጹሉ። ሽዑ ንፊሊፕ ንቆጸራ ትወስዶ የነፍ ስለ ዝኾነት ድሪስ ነዛ ነጻ ግዜ ክጥቀመላ ብቐጥታ ናብቲ ባለስያ ዝተባህለ ኣፍቃሪያ ንኤሊስ ይኸይድ። ኣፈራሪሑ ድማ ናብ ኤሊስ ንኽምለስን ከምኡ እውን ጨጉሩ ክዕርዮ ከም ዘለዎን ይነግሮ። ብድሕሪ እዚ ዳሪስ ናብቲ ዲኡ ትሰርሓሉ ሬስቶራንት ይኸይድ እሞ ውሽጢ ኣትዩ ሰላም ክብላ ስለ ዘይክእል ግን ካብ ርሑቕ ኮይኑ ይከታተላ። ኣብቲ ሬስቶራንት ድማ ኮፍ ኢሎም ንኤሌኖር ክጽበይዋ ከለዉ ንርኢ። ኤሌኖር ግን ኣዝያ ስለ ዝደንገየት ኣብ መወዳእታ ፊሊፕ ዓቕሉ ወዲኡ ናብ ድሪስ ደው ኢሉ መጺኡ ንኽወስዶ ይነግሮ። እንተኾነ ግን ፊሊፕ ዘየስተውዓለሉ ንሱ ክወፅእ ከሎ ኤሌኖር ድማ ልክዕ ናብቲ ቦታ ትመጽእ። ንምሸቱ ድማ ፊሊፕ ንድሪስ ሒዝዎ ናብታ ናይ ግሉ ኣየርፕሌን ይድይቦ እሞ ናይታ ስእሊ ሸይጡ ዘምጽኦ 11,000 ዶላር ድማ ንድሪስ ይህቦ። ድሪስ ድማ በዚ ነገር እዚ ኣዝዩ ክሕጎስ ከሎ ንርእዮ። ሽዑ ናብ ሓደ ጫፍ ናይቲ ዓዲ ይኸዱ እሞ ፊሊፕ ብዛንጭላ ገይሩ ክዘናጋዕ ደልዩ ስለ ዝነበረ ንድሪስ እውን ምስኡ ይማልኦ እሞ ድሪስ ኣብ መጀመርታ ወላ እኳ ከቢድዎ እንተነበረ ድሓር ግን ጽቡቕ ክዘናጋዕ ይጅምር። ንጽባሒቱ ድማ ናብ ፓሪስ ምስ ተመለሱ ኣዳማ ንእሽተይ ሓዉ ንድሪስ ኣብቲ ናቱ ክፍሉ ኮፍ ኢሉ ይጽበዮ። ሽዑ ድሪስ ኣዳማ ሓዉ ተባኢሱ ገጹ ተባላሹ ከም ዘሎ ይርኢ እሞ ንምንታይ ኢኻ ነዚ ህይወት እዚ ትመርጾ ዘለኻ ብምባል ምስኡ ክቋየቆ ይጅምር። ድሓር ግን ህድእ ኢሉ ምስ ሓዉ ክዘራረብ ከም ዘለዎ ተረዲእዎ ንደገ ወፂኡ ናብ ሚና ሓፍቲ ይድውል እሞ ኣይትሻቐሊ ኣዳማ ሎሚ ምሸት ምሳይ ሓዲሩሎ ኢሉ ይነግራ። ቀጺሉ ኸ ንፊሊፕ ንኸደቅሶ ናብኡ ይኸይድ። ድቃስ ኣብይዎ ዘሎ ፊሊፕ ድማ መዕለሊ ክኾነና ደኣ ብዛዕባ ስድራኻ ዘይትነግረኒ ይብሎ እሞ ኣብ መጀመርታ ወላ እኳ ድሪስ ብዛዕባ ስድርኡ ክዛረብ ተዘይደለየ ድሓር ግን ኩሉ ናይ ስድርኡ ነገር በብሓደ ተንቲኑ ክዕልሎ ይጅምር። ሽዑ ድሪስ ኣዳማ ናይ ብሓቂ ሓዉ ከም ዘይኮነ ይነግሮ። እንታይ ደኣ ንሱ ብቆልዕኡ ከሎ እዩ ካብ ሴኔጋል ዝሓሸ ዕድል ንኽረክብ ተባሂሉ ናብዚ መጺኡ ዘሎ። ሓቀኛ ስሙ እውን ባካሪ ባሳሪ ይበሃል። እንተኾነ ግን ቆልዑ እቲ ገዛውቲ እድሪስ ኢሎም ስለ ዝጽውዕዎ ዝነበሩ ብኡ ንብኡ ኸ ድሪስ ዝብል ካልእ ቅጽል ለጊብዎ ብድሪስ ከም ዝፍለጥ ኮይኑ ኣሞይ ቀዳማይ ሰብኣያ ምስ ሞተ እምበኣር ብድሕሪኡ ዝተፈላለየ ሰብኡት ስለ ዘእተወት ብሰንኪ እዚ ድማ ብዙሓት ቆልዑ ከም ዘለውዋ ይነግሮ። ሽዑ ብዛዕባ ኣዳማ ሓዉ እውን ይነግሮ እሞ ነዚ ዝሰምዐ ፊሊፕ ድማ እምበኣርከስ ልክዕ ከምቲ ንስኻ ብዛዕባ ናይ ኢሎኖራ ጉዳይ ዝሓለኻለይ ኣነ ክሓልየልካ ይግባአኒ እዩ። ኣዳማ ኣብዛ ግዜ እዚኣ መንገዲ ዘርእዮ ዓብ ሓዊ ወይ ኣቦ ተዘይረኺቡ ሙሉእ ህይወቱ ክበላሾ እዩ። ንስኻ ኸኣ ንሓደ ብጥቓ ሞት ዘሎ ዓብ ሰብኣይ ክትከናኸን ግዜኻ ክተጥፍእ የብልካን ብምባል ስራሕ ንኸቋርጽ ይነግሮ። ንጽባሒቱ ድማ ባስያን ኣፍቃሪኣን ኤሊስ ንኤሊስ ዝኸውን ጊፍቲ ሒዙ ድሕሪ ምምጻእ እቲ ህያብ ግን ኤሊስ ስለ ዘይነበረት የኖቫ ተቐበሎ። ኣብዚ ሰዓት እዚ ድማ ባለስያ ጸጉሩ ከይተረፈ ኩሉ ነገሩ ስነ ስርዓት ገይሩ ከም ዘሎ ንርኢ። ኣብቲ ሓደ ድማ ድሪስ ክዳውንቱ እንዳጠራነፈ ከሎ ማጊናኡ ትመጽእ እሞ ክሳብ ሕጂ ኮፍ ኢልና ከይዕለልና ንፈላለ ኣለና፣ ግን ይቕሬታ ናተይ እቲ ችግር ኣነ ኸ ኣፍቃሪ ስለ ዘለኒ ብምባል ንምንታይ ክሳብ ሕጂ ንድሪስ ዕድል ከም ዘይሃበቶ ትነግሮ። ካብዚ ቀጺሉ ድሪስ ናብ የኔቭ ይኸይድ እሞ እታ ምስ ፊሊፕ ተራኽቦ ዝነበረት ሬድዮ ኣብ ክሳዳ ኣሲርላ ካብ ሕጂ ሓደራ ናባኺ ይብላ። ሽዑ ቅድሚ ምኻዱ ግን የነቫ እቲ ድሪስ መጀመርያ ናብ ስራሕ ክመጽእ ከሎ ዝደልዮ ዝነበረ ፋይል ከም ዘዳለወሉ ትነግሮ እሞ እንተኾነ ግን ኣብቲ ፋይል እታ ንኢሎራ ክሰድዋ ሓሲቦም ዝነበሩ ስእሊ ከም ዘይሰደዱላ የርኢ። እዚ ድማ ንድሪስ ጽቡቕ ስምዒት ከም ዘይፈጠረሉ ንርኢ። ድሓር ነቲ ፋይል ጉሒፉ ነታ ስእሊ ግን ምስኡ ሒዝዋ ይኸይድ። ቅድሚ ምኻዱ ግን ሓደ ኣውቲስታ ኣብቲ ኣፍ ደገ ናይቲ ማዕጾ ፓርኪንግ ገይሩ ይሪኦ እሞ ወላ ኣብዚ ኣይ ስራሕ ፈጺምካ ካልኣይ ግዜ ኣብዚ ፓርኪንግ ክትገብር ከይተሓስብ ብምባል ኣጠንቂቕዎ ይኸይድ። ኣዳማ ሓዉ ድማ ንምንታይ ኢኻ ከምኡ ጌርካ ኢሉ ምስ ሓተቶ እዚ ገዛ ተቖጺረ ዝሰርሓሉ ዝነበርኩ ገዛ ኣይኮነን፣ ገዛ ዓርከይ ብምባል ፊሊፕ ማለት ንዕኡ ብልቢ ዘፍቅሮ ዓርኩ ምዃኑ ይነግሮ። ድሕሪ ቁሩብ ሰዓታት ከኣ ክልተ ኣሕዋት ተተሓሒዞም ናብ ኣዲኦም ይኸዱ እሞ ነቲ ተሰኪማቶ ዝነበረት ተቐቢሎም ንገዝኦም ክወስድዋ ከለዉ ንሪኦም። ኣብቲ ሓደ ድማ ፊሊፕ መዚ ሓድሽ ቅያር ናይ ድሪስ መጺኡ ዘሎ ሰራሕተኛኡ መጀመርታ ዝድረረላ ዘላ ምሸት እያ። እንተኾነ ግን እዚ ሓድሽ ሰራሕተኛ ልክዕ ከም ድሪስ ክመጻሉ ስለ ዘይከኣለ ፊሊፕ ሓንቲ ቁላሱ ከይጠዓመ ገዲፍዎ ናብ መደቀሲኡ ይኸይድ። የነብ ድማ ኣብቲ ሓደ ምስቲ ጀርዲናሪ ክትዘናጋዕ ወፂኣ ስለ ዘላ እቲ ሓድሽ ሰራሕተኛ ንበይኑ ይተርፍ። ብኣንጻሩ ግን ድሪስ ናብ ናይ ቀደም ህይወቱ ተመሊሱ ምስቶም ናይ ቀደም ኣዕሩኽቱ ክዘናጋዕን ክጻወት ከሎን ርኢናዮ። ወሲኹ እውን እቶም ንኣዳማ ብመኪና ገይሮም ዝወስድዎ ዝነበሩ ሰባት ይረኽቦም እሞ ካብ ሕጂ ንደሓር ኣዳማ ምስኦም ክሰርሕ ስለ ዘይደሊ ንኸየሸግርዎ የጠንቅቖም። ቀጺሉ እውን ናብ ሓደ ናይ ስራሕ ኢንተርቪው ይኸይድ እሞ እንተኾነ ግን ነቲ ስራሕ ዝበቅዕ ሞያ ስለ ዘይነበሮ ሓደ ሓደ ካብ ፊሊፕ ዝወሰዶም ናይ ሃብታማት ቃላት ብምጥቃም ኣብቲ ትካል ከም ኣውቲስታ ኮይኑ ንኽሰርሕ ይቑጸር። ፊሊፕ ድማ ኣብቲ ሓደ ነዚ ሓድሽ ሰራሕተኛኡ ክፈትዎ ስለ ዘይከኣለ ብተደጋጋሚ ግዜ ክባሳጮ ከሎ ንሪኦ። ሓደ ምሸት እውን እቲ ናይ ረስኒ ቃንዞ ይጅምሮ እሞ እንተኾነ ግን ንየነቭ እውን ሓጒስካ ፊሊፕ ንወላ ሓደ ሰብ ምስማዕ ስለ ዝኣበየ የነቭ ከይፈተወት ንድሪስ ትጽውዖ። ኣብ መጀመርታ ናይ ፊልምና ዝረኣናዮ እምበኣር ድሪስን ፊሊፕን ዝተራኸቡሉ ኣጋጣሚ እዩ እቶም ፖላይስ ዝረኸቦ። ብድሕሪ እዚ እምበኣር ድሪስ ንፊሊፕ ናብ ሓደ ገምገም ባሕሪ ይወስዶ እሞ ኣብኡ ድማ ፊሊፕ ጽቡቕ ክረጋጋእ ይጅምር። ቀጺሉ ኸኣ መጀመርታ ነቲ ጨው ገይሩ ዝነበረ ጭሕሙ ይኣልየሉ እሞ ሽዑ ብቐጥታ ሒዝዎ ናብ ሓደ ሬስቶራንት ይኸይድ። ሽዑ ኣብቲ ሬስቶራንት ምስ ኣተዉ ንስኻ ኣብ ህይወተይ ብዙሕ ትምህርቲ ኢኻ ምሂርካኒ፣ ብዙሕ ውዕለት እውን ውዒልካለይ። ኣነ ግን ወላ ሓንቲ ገይረልካ ኣይፈልጥን እየ፣ ነዚ እውን ከም ውዕለት ኣይትቑጸሮ ብምባል ኣብ መወዳእታ ነታ ካብ ናይ ፊሊፕ ገዛ ዝሰረቓ እንቋቑሖ ኣረኪብዎ ይኸይድ። ድሪስ ኣብዚ ማእከል ሬስቶራንት ገዲፍዎ ብምኻዱ ፊሊፕ ክሓርቕ ይጅምር። እንተኾነ ግን ብዙሕ ከይጸንሐ ሓንቲ ሰብ ናብ ፊሊፕ ትመጽእ። እታ ሰብ ከኣ እታ ነዊሕ ብቴሌፎንን ብደብዳቤን ዘዕልላ ዝነበረት ኣፍቃሪቱ ኤሮና ኮይና ትጸንሕ። ድሮ እውን ፊሊፕ ብዓረብያ ዝንቀሳቐስ ምዃኑ ፈሊጣ ስለ ዝነበረት ወላ ሓንቲ ከም ዘይተገረመት ንሪኣ እሞ ፊሊፕ እውን በዚ ነገር እዚ ኣዝዩ ይሕጎስ። እቲ ሓቀኛ ፊሊፕ ፓውሎ ዲ ቦሮኮ ይበሃል። ኣብዚ ሰዓት እዚ ካልኣይ ግዜ ተመርዒዩ ክልተ ቆልዑ ወሊዱ ኣብ ሞሮኮ ይነብር ከም ዘሎን እቲ ናይ ብሓቂ ድሪስ ድማ ኣበል ያስማን ዝበሃል ኮይኑ ንሱ እውን በዓል ሓዳር ኣቦ ሰለስተ ቆልዑ ኮይኑ ኣብ ሞሮኮ ይነብር ከም ዘሎን ካብታ ዝላለዩላ መዓልቲ ጀሚሮም ድማ ክልቲኦም ናይ ልቢ ኣዕሩኽ ከም ዝኾኑ ርኢና ፊልምና ዘ ኢንታቸብልስ ኣብዚ ትውድእ። እሞ ከተኸታተልቲ ዊናይ ትግርኛ ናይ ኦማር ፊልምታት እኮ ኩሉ ሰለስተ ሰኒ ዝወሃቦ ምዃኑ ኣየጠራጠርን። እታ ከምጻልኩም ኢለኩም ዝነበርኩ ካልአይቲ ናይ ኦማር ፊልም ነዚኣ እያ ትመስል ነይራ። ካልእ ክውስኸኩም ትደልይዎ ናይ ኦማር ፊልም እንድሕር ኣሎ ኣብ ቦታ ኮመንት ንገሩን እንዳበልኩ ክሳዕ መወዳእታ ርኢኹም ነዛ ፊልም ካብ ፈተኹማ ላይክ ምግባር ድማ ኣይትረስዑ። ናብዛ ቻነልና ሓደሽቲ ዝኾንኩም ተኸታተልቲ ድማ ከምዚ ዓይነት ፊልምታት በብግዜኡ ንኽመጻኩም ሳብስክራይብ ምግባር ኣይትረስዑ እናበልኩ ኣብ ቀጻሊ ብኻልእ ፊልም ክሳዕ ንራኸብ ሰሰና እዩ።